ሎማዓንቲ ብዛዕባ እዛ መጽሓፍ እዚኣ ኢና ክንዛረብ። እዛ መጽሓፍ እዚኣ ናይ ብዙሓት ሰባት ህይወት ለዊጣ እያ። ብዙሓት ሚልዮናት ሰባት ህይወቶም ክትልውጥ ክኢላ እያ። ሶ ሎማዓንቲ እዛ መጽሓፍ እዚኣ እንታይ ምዃና፣ ዓይነት መጽሓፍ ምዃና ቅድሚ ምንጋረይ ቁሩብ ታሪኽ ናይቲ ደራሲ ክነግረኩም ደስ ዝብለኒ ማለት እዩ። ኣብ 1800 ኣከባቢ ዓመተ ምህረት ኣከባቢ፣ 1800፣ ሓደ ኣንዱ ካርኒጌ ዝበሃል ካብ ድኻ ቤተሰብ ተወሊዱ ግን ብራእይ ስለ ዝነበሮ ብብዙሕ ጻዕሪ ካብቲ ኣብቲ እዋን እቲ ዝነበሩ ሰለስተ ቢልዮነራት ሓደ ክኸውን ክኢሉ ነይሩ ማለት እዩ። ካርኒጌ ሓደ ኣመለኻኽታ ነይርዎ። እቲ ናይ ህይወት ሚስጥራት እሶም ዕዉታት ክኾኑሉ ዝኸኣሉ ሚስጥራት ሒዝናዮ ክንመውት የብልናን ወይ ሒዝናዮ ክንቅበር የብልናን ኢሉ እዩ ዝኣምን ነይሩ። ስለዚ ከዓ ብዙሕ ላይብረሪታት፣ ኣብ ብዙሕ ዓድታት ብዙሕ ላይብረሪታት ክኸፍት ክኢሉ። ኣብቲ እዋን እቲ ሓንቲ ኣብቲ ግዜ እቲ ዝነበረት ናይ ጋዜጣ ወይ ናይ ሬድዮ ሓደ ጋዜጠኛ ናብ ኣንዱ ካርኒጌ ሰዲዶም ማለት እዩ። ኢንተርቪው ክገብሮ ብኸመይ ዕዉት ክኸውን ከም ዝኸኣለ፣ እንታይ ዓይነት ስልቲ ወይ ከዓ እንታይ ዓይነት ታክቲክ፣ እንታይ ዓይነት ሚስጥር ተጠቂሙ ኣብቲ ደረጃ እቲ ክበጽሕ ከም ዝኸኣለ ኢንተርቪው ክገብሮ ኢሎም ሓደ ሰብ ሰዲዶም ማለት እዩ። እቲ ጋዜጠኛ ናብ ኣንዱ ካርኒጌ ከይዱ፣ ድኻ ጋዜጠኛ እዩ ነይሩ፣ ብዙሕ ጸገማት ነይርዎ ናይ ባዕሉ። ናብ ኣንዱ ካርኒጌ ኢንተርቪው ክገብሮ ምስ ከደ፣ ኣንዱ ካርኒጌ ብጣዕሚ ተሓጒሱ። ምኽንያቱ ከምቲ ኣቐዲመ ዝነገርኩኹም ሚስጥር ናይ ህይወት ሒዝናዮ ክንቅበር የብልናን ኢሉ እዩ ዝኣምን ነይሩ። እቲ ጋዜጠኛ ናፖሊዮን ሂል ይበሃል። ናፖሊዮን ሂል ነቲ ቢልዮነር፣ ኣብቲ እዋን እቲ ዝነበረ ቢልዮነር ኢንተርቪው ክገብር ብምኻዱ ብጣዕሚ ተሓጒሱ ነይሩ። ምስ ተራኸቡ ከባቢ 3-4 ሰዓታት ዝኸውን ወሲድሎም ኢንተርቪው ክገብሩ ማለት እዩ። ካርኒጌ ግን እቲ ዘሕለፍዎ ግዜ እኹል ኣይኮነን ኢሉ ስለ ዝሓሰበ ንናፖሊዮን ሂል እንታይ ይብሎ? እዚ ሕጂ ዝነገርኩኻ እኹል ኣይኮነን። ስለዚ ብሓንሳብ ንገዛ ክንከይድ ኢና፣ ሰለስተ መዓልቲ ኣብ ገዛ ምሳይ ክትቅኒ ኢኻ። እቲ ናይ ህይወት ሚስጥራት፣ ናብ ዓወት ንዓይ ዘብጽሑኒ ሚስጥራት ከዓ ሓደ ብሓደ ከዓ ክነግረካ ወይ ከዓ ሓደ ብሓደ ከዓ ክምህረካ ኢልዎ። ኣብቲ እዋን እቲ ናፖሊዮን ሂል ምስ ንሓደ ቢልዮነር ኢንተርቪው ክገብር ምኽኣሉ ኣዝዩ ተሓጒሱ እኳ እንተነበረ፣ ተወሳኺ ሓጎስ ዝፈጠረሉ ግን ኣብቲ ምሸት እቲ ክሓድረሉ ዝኽእል ናይ ሆቴል ገንዘብ ኣይነበሮን። ስለዚ ካብቲ ጭንቀት እቲ ክገላገል ክኢሉ ነይሩ ማለት እዩ። ስለዚ ምስኡ ብሓንሳብ ይኸዱ ሰለስተ መዓልቲ፣ ሓደ ብሓደ እቲ ናይ ህይወት ሚስጥራት ንናፖሊዮን ሂል ምሂርዎ ማለት እዩ። ድሕሪ ሰለስተ መዓልቲ ካርኒጌ ንናፖሊዮን ሂል ሓደ ሕቶ ሓቲትዎ። ከይከፈልኩኻ ብነጻ ኣትሊስት ንዝመጽእ 25 ዓመታት እዞም ሕጂ ዘምሃርኩኻ ሚስጥራት ናይ ህይወት ብጥልቀት ክትምርምሮምን መጽናዕቲ ከተካይደሎምን ንኻልኦት ሰባት ከተሕልፎስ ትኽእል ዶ ኢሉ ሓቲትዎ። ነዚ ግን ወላ ሓንቲ ዝኾነ ነገር ኣይከፍለካን እየ ኢሉ ሓቲትዎ ማለት እዩ። ነዛ መልሲ እዚኣ ንኽምልስ ናፖሊዮን ሂል 25 ሰከንድ ወሲዳትሉ። ድገርመኩም ነገር፣ ካርኒጌ ብየማናይ ኢዱ ሓቢኡ ደቂቕ ይሕዝ ነይሩ። እዛ መልሲ እዚኣ ኣብ ውሽጢ ሓንቲ ደቂቕ እንድሕር ደይመሊስዋ፣ እዚ ዕድል እዚ ንዑ ኣይህቦን እየ ኢሉ ወሲኑ ነይሩ ማለት እዩ። እወ ኢሉ ምስ መለሰ፣ ኣብ ውሽጢ 25 ደቂቕ ሓንቲ ነገር ሂብዎ ማለት እዩ። ካርኔጌ ንናፖሊዮን ሂል ሓንቲ ስራሕ ሂብዎ ድሕሪ ማለት እዩ። ናይ ቪዥን ካርድ ወይ ቪዥን ቦርድ ንብሎ ንሕና፣ ንዑ ግን ቪዥን ካርድ ሓንቲ ነገር ሂብዎ። ኣብታ ካርድ እቲኣ እንታይ ትብል ነይራ መሲልኩም? ከንብባ ከሎ፣ ኣንዱ ካርኔጌ፣ እዚ እስኻ ዝበጻሕካዮ ደረጃ ክበጽሖ ጥራይ ዘይኮነ ኸኣ ቻለንጅ ገይረ ንዓኻ ሓሊፈካ ክኸይድ እየ ትብል እያ ነይራ። ልክዕ እዚኣ ምስ ረኣየ ናፖሊዮን ሂል ነቲ ሒዝዎ ዝነበረ ፒሮ ደርብዩ፣ እዚ ክኸውን ዘይክእል እዩ፣ እዚ ፍጹም፣ እዚ ዘሕለፍናዮ ግዜ ብጣዕሚ ጽቡቕ ነይሩ፣ ብጣዕሚ ደስ ዘብል ነይሩ፣ ብጣዕሚ መሳጢ ትምህርቲ ነይሩ፣ እንተኾነ ግን እዚ ክኸውን ዘይክእል እዩ ኢልዎ። ሽዑ ካርኔጌ እንታይ ኢልዎ? እወ፣ ክኸውን ኣይክእል እዩ። ምኽንያቱ ኸኣ ክኸውን ኣይክእልን ኢልካ ስለ ዝኣመንካ ኢኻ ኢልዎ። ሓደ ነገር ክኸውን ዘይክኸውን ኣብቲ ናትካ እምነት እዩ ዝምርኮስ። ክኸውን ኣይክእልን ኢልካ ድሕር ሓሲብካ፣ የስ፣ እወ፣ ክኸውን ኣይክእልን እዩ። ክኸውን ይኽእል ኢልካ ድሕር ኣሚንካ ግን ክኸውን ይኽእል ኢልዎ። ድሕሪኡ ሓደ ቃል እተወለይ ኢልዎ ወይ ሓደ ፕሮሚስ እተወለይ ኢልዎ። እዛ ጽሕፍቲ ኣብ መዓልቲ ክልተ ግዜ ኣንብባ። ንግሆን ምሸትን፣ ንግሆን ምሸትን ኣብ መዓልቲ ክልተ ግዜ ደጋጊምካ ኣንብባ። ብፍላይ ከኣ ተስፋ ኣብ ትቖርጸሉ እዋን፣ ሕማቕ ስምዒት ኣብ ዝስምዓካ፣ ተስፋ ናይ ምቑራጽ ስምዒት ኣብ ዝስምዓካ እዋን ኣንብባ ኢልዎ። ብድሕሪ እዚ እታ ካርድ ናፖሊን ሂል ሒዝዋ ከይዱ ንገዝኡ ከንብባ ግን ብጣዕሚ ፈሪሑ። ምኽንያቱ ልክዕ ክሪኣ ከሎ ኣብ ኣእምርኡ እንታይ ዝብል ሓሳብ መጾ? መን ኢኻ እስኻ? መን ስለ ዝኾንካ? ሰለስተ መዓልቲ ምስ ካርኔጊ ኣሕሊፍካ እሞ ስለዚ እስኻ ንዕኡ ሓሊፍካ ክትከይድ ትኽእል መስለካ ዝብል ሓሳብ ኣብ ኣእምርኡ ይመጾ ነይሩ። ስለዚ ይሪኣ እሞ ፈሪሑ የቐምጣ። ካብ ኩሉ ኸኣ እንታይ ይፈርሕ ነይሩ? ሓዉ ከይሪኣ እታ ጽሕፍቲ ኸኣ ይፈርሕ ነይሩ። ሽዑ እንታይ ገይሩ? ናብ ሽቓቕ ከይዱ ወይ ናብ ባዝሩም ከይዱ ተሓቢኡ ማለት እዩ። ቀስ ኢሉ ኣንድሩ ካርኔጊ ነዚ እስኻ በጺሕካዮ ዘለኻ ደረጃ ክበጽሖ እየ፣ ክበጽሖ ጥራይ ከኣ ዘይኮነ ሓሊፈካ ክኸይድ እየ ኢሉ ኣንቢብዋ ማለት እዩ። እዛ ጽሕፍቲ ከምቲ ቃል ዝኣተዎ ኣብ መዓልቲ ክልተ ግዜ ንግሆን ምሸትን ደጋጊሙ ከንብባ ጀሚሩ። ደጋጊሙ ደጋጊሙ እንዳንበባ ምስ ከደ ድሕሪ ሰለስተ ሰሙን ኣእምሮኡ ብጥልቀት ክሓስብ ጀሚሩ። ድሕሪኡ እንታይ ክብል ጀሚሩ መሲልኩም? Why not? ከመይ ንምንታይ ኣይከውንን? ካርኔጊ ሰብ እዩ፣ ኣነ ሰብ እየ። እሱ ክገብሮ ተኽኢሉ ንምንታይ ኣነ ክገብሮ ዘይክእል ኢሉ ክሓስብ ጀሚሩ። ሉክ፣ ደጋጊሙ ንነብሱ ክነግሮ ምስ ጀመረ እምነቱ ክቕየር ጀሚሩ። እቲ ፕሮሰስ ከመይ ይሰርሕ መሲልኩም? ሓደ ነገር ንኣእምሮኻ እቲ ሓሳብ ደጋጊምካ ትሓስቦ ወይ ደጋጊምካ ትነግሮ፣ ሽዑ እምነትካ ክቕየር ይኽእል፣ እምነትካ ስምዒትካ ይቕይሮ፣ ስምዒትካ ተግባራትካ ይቕይሮ፣ ተግባራትካ ከዓ ውፅኢትካ ይቕይሮ፣ ውፅኢትካ ተተቐይሩ ከዓ which is ህይወትካ ይቕየር ማለት እዩ። ብድሕሪ እዚ እዚኣ ነገር ብጥልቀት ሓሲቡ ውሽጡ ምስ ኣመኖ ደጋጊሙ እንዳንበበ እምነት ምስ ሓዞ ናብ ካርኔጌ ተመሊሱ። ካርኔጌ ሽዑ እንታይ ሂብዎ? 500 ሰባት ኣብቲ እዋን እቲ ዕዉታት ዝነበሩ ሰባት ከም በዓል ፎርድ፣ ሄንሪ ፎርድ፣ ናይ ፎርድ ካምፓኒ ዋና ዝነበረ፣ በዓል ቶማስ ኤዲሰን፣ መብራህቲ ዝፈጠረ ማለት እዩ። ኣብቲ እዋን እቲ ዝነበረ ናይ ኣሜሪካ ፕረዚደንት ዝኣመሳሰሉ ናይ 500 ሰባት ዝርዝር ስም ሂብዎ ንዕኦም ከይዱ ኢንተርቪው ክገብሩ ማለት እዩ። ድሕሪ እዚ ነዚ ሒዝዎ ከይዱ ነዞም ሰባት እዚኦም ብምሉኦም እንዳዞረ ኢንተርቪው ክገብሮም ጀሚሩ። ኢንተርቪው ክገብሮም ምስ ጀመረ ብዙሕ ናይ ዓወት ሚስጥራት፣ ብዙሕ ናይ ህይወት ሚስጥራት፣ ንባዕሎም ከማን ከይተረድኦም ዝገብርዎ ነበሩ ሚስጥራት ክርድኦ ጀሚሩ ናፖሊን ሂል። ብብዝሒ ምስኦም ካብ ምውዓል፣ ብብዝሒ እቲ ናቶም ዘረባ ብምስማዕ፣ ብብዝሒ ተግባራቶም ኣብ ኣእምሮኡ ብምስኣል፣ ኣተሓሳስብኡ ክቕየር ጀሚሩ፣ ብዙሕ ሚስጥራት ክፈልጥ ጀሚሩ። ብድሕሪኡ ነዛ መጽሓፍ እዚኣ ጽሒፍዋ ማለት እዩ። እዛ መጽሓፍ እዚኣ Think and Grow Rich ትብል መጽሓፍ። ናፖሊን ሂል ብዙሕ መጽሓፍቲ እዩ ጽሒፉ። እዚኣ ግን ብፍላይ ናይ ብዙሓት ሰባት ህይወት ዝለወጠት እያ። ልክዕ ከምቲ ኣብ መጀመርያ ካርኒጌ ካርድ ዝሃቦ፣ ካርኒጌ ከባቢ ካብ 40 ክሳብ 50 ዝኾኑ ሚልዮነራት እዩ ኣፍርዩ ይበሃል ኣብቲ ጽሑፍ ከም ዝረኣኽዎ። ናፖሊን ሂል ግን በዚኣ መጽሓፍ ጥራይ ናይ ሚልዮናት ሰባት ህይወት ክቕየር ክኢሉ እዩ። ብድሕሪ ነፍሲ ወከፍ ኣብ ዕዉታት ሰባት እንድሕር ሓቲትካዮም፣ ብፍላይ ኣብ ናይ ውልቃዊ ዕቤት ዘለዉ፣ ኣብ ናይ ሳክሰስ ኮቺንግ ብፍላይ ዘለዉ እንድሕር ሓቲትካዮም፣ ነዛ መጽሓፍ እዚኣ ዘየንበባ ወይ እዚኣ መጽሓፍ እዚኣ ዘይተጠቀመላ የለን። ኣነ ንባዕለይ ብኣውድዮ ሰሚዐያ እየ፣ ደጋጊመ ሰሚዐያ። እንተኾነ ግን ብምስማዕ ጥራይ እኹል ስለ ዘይኮነ፣ ነፍሲ ወከፍ ፔጅ ክምርመር ስለ ዘለዎ፣ ክጽናዕ ከኣ ስለ ዘለዎ፣ ብሃርድ ኮፒ ወይ ከኣ ብመጽሓፍ ከኣ ገዚአያ ማለት እዩ። ብድሕሪ እዚ ናፖሊን ሂል እዛ መጽሓፍ እዚኣ ጽሒፉ፣ ሓደ ካብቶም ኣነ ዘድንቖም ሰባት በዚኣ መጽሓፍ እዚኣ ዝተቐየሩ ከኣ ኣብ 1961 እቲ ሰብ እቲ ኣዝዩ ሕማቕ ህይወት እዩ ነይርዎ። ካብ ስራሕ ናብ ስራሕ ይወጽእ፣ ትምህርቲ እውን ኣብ መንጎ የቋሪጽዎ ገለ። ኣብ 1961 ግን ሓደ ሰብኣይ ነዛ መጽሓፍ እዚኣ ሂብዎ ማለት እዩ። ህይወትካ ንምንታይ ደይትቕይሮ ኢልዎ፣ ድሕሪኡ እታ መጽሓፍ እዚኣ ሂብዎ ማለት እዩ። እዚ ሰብ እዚ ቦብ ፕሮክተር ይበሃል፣ ወይ ዘ ሰክሬት መጽሓፍ ድሕሪ ኣንቢብኩሞ መን ምዃኑ ፈሊጥኩም ኣለኹም ማለት እዩ። ቦብ ፕሮክተር ይበሃል። ኣብ ዝቐረበ እዋን ብፍላይ ሞር ብዛዕባ ናቱ ዌብናራት ክሳተፍን ብዙሕ ናቱ ኮርሳት ክርእን ክወስድን ጀሚረ ስለ ዘለኹ ብጣዕሚ እናተመሰጥኩ፣ ብጣዕሚ እናሰሓበኒ ዝኸይድ ዘሎ። ኣብ ቀረባ እዋን ከዓ ሓደ ካብተን ዓበይቲ ፕሮግራማት ናቱ ኮርሳት ገዚኤ ክመሃር መደብ ኣለኒ ማለት እዩ። ስለዚ ቦብ ፕሮክተር ነዛ መጽሓፍ እዚኣ ጥራይ 60 ዓመት ኣንቢብዋ። ደጊሙ ደጋጊሙ፣ ደጊሙ ደጋጊሙ፣ 60 ዓመት ኣንቢብዋ ጥራይ ዘይኮነ ኸዓ ኣጽኒዕዋ። ነፍሲ ወከፍ ፔጅ ኣትሊስት ኣብ መዓልቲ ሰዓት ነዛ መጽሓፍ እዚኣ የጽንዓ ነይሩ። ኣብዛ መጽሓፍ እዚኣ ዘሎ ፍልጠትን ሚስጥራትን ብጣዕሚ ጥልቀት ዘለዎ ካብ ምዃኑ 60 ዓመት ከንብባ ኸይዱ። ስለዚ ካብዚ እንታይ ኢና ክንወስድ ንኽእል መሲልኩም? ብዙሓት ሰባት ዝተፈላለዩ ቪድዮታት ርኢኹም ክትኮኑ ትኽእሉ ኢኹም። ንህይወትኩም ክልውጥ ዝኽእል፣ ናብ ዓወት ከብጽሓኩም ዝኽእል ዝተፈላለዩ ቪድዮታት ርኢኹም ክትኮኑ ትኽእሉ። ግን ሓንሳብ ምርኣይ ጥራይ እኹል ኣይኮነን። ደጊምና ደጋጊምና፣ ደጊምና ደጋጊምና ክንሪኦ ኣለና። ደጊምና ደጋጊምና ክንሰምዖ ኣለና። ምኽንያቱ ሓንሳብ ምስማዕ ጥራይ እኹል ኣይኮነን። ትማሊ ዝሰማዕካዮ ሎሚ ክትርስዖ ትኽእል ኢኻ። ግን ኣብ ኣእምሮና ክስረት ኣለዎ። ስምዒታትና፣ እምነትና ክቕየር ኣለዎ። ዝበዝሐ ሰብ፣ ሓደ ካብቲ ቦብ ፕሮክተር ዝብሎ እንታይ እዩ? ሰባት ካብ ደገ ንውሽጢ፣ ካብ ታሕቲ ንላዕሊ ኢና ንነብር። እንተኾነ ግን from up to down, from inside to outside ኢና ክንነብር ዘለና ኢሉ። ብዛዕባ እዚ እንታይ ይብል ከም ዘለኹ ኣብ ዝመጽእ ቪድዮ ብዝርዝር ክነግረኩም እየ። ናይ ሎማዓንቲ ግን ናይ ብዙሓት ሰባት ህይወት ዝቐየረት፣ ብፍላይ ኢንግሊሽ ከተንብቡ ትኽእሉ፣ እዛ Think and Grow Rich ትብል መጽሓፍ ከተንብብዋ ጥራይ ዘይኮነ፣ ከተጽንዕዋ ተኽኢልኩም ህይወትኩም ከም ዝቕየር ርግጸኛ እየ ማለት እዩ። ካልእ ግን ሓንቲ ዓባይ ፖይንት ካብዚ ዝወሰድኩ ቪዥን ክህልወካ ምኽኣል እዩ። ምህላው ጥራይ ዘይኮነ ከዓ ኣብ ወረቐት ጽሒፍካ ከተስፍሮ ኣዝዩ ወሳኒ ወይ ከዓ ኣዝዩ ኣገዳሲ እዩ። ንኣብነት ኣነ ኣብ ኦፊሰይ ኣብ ላዕሊ ቪዥን ቦርድ ኣለኒ። እቲ ኣብ ህይወተይ ክህልወንን ክገብሮን ዝደሊ ብምሉእ ኣብኡ ኣሎ ማለት እዩ። ስለዚ ኣብ መዓልቲ ክልተ ግዜ ኣትሊስት ይርኢ። ሕጂ ከዓ ከምዚኣ ካርድ ኣዳልየ ኣለኹ። እተን ወሰንቲ ኣብ ህይወተይ ዝብለን ኣብኡ ጽሒፈ ኣብ ጁባይ ክሕዞ እየ። ደጊመ ደጋጊመ፣ ደጊመ ደጋጊመ ከዓ ንነብሰይ ክነግሮ እየ። ሽዑ እምነተይ ክቕየር ክጅምር እዩ። እምነተይ ምስ ተቐየረ ስምዒተይ ክቕየር እዩ። ስምዒተይ ምስ ተቐየረ ተግባራተይ ክቕየር እዩ። ተግባራተይ ምስ ተቐየረ ውፅኢተይ ክቕየር እዩ። ውፅኢተይ ድሕር ተቐይሩ ከዓ which is ህይወተይ ተቐይሩ ኣሎ ማለት እዩ። ናተይ ናይ ቤተሰበይን ህይወት ክልውጥ ክኢለ ኣለኹ ማለት እዩ። ስለዚ እዚኣ ክትገብሩ ይምሕፀነኩም። እዚኣ መፅሓፍ እዚኣ ሓደራኹም ብኣውዲዮ ክትሰምዑ ትኽእሉ፣ ብኣውዲዮ ስምዕዋ። መፅሓፍ ድሕር ክትገዝኡ ክኢልኩም ከዓ ብመፅሓፍ ከተንብብዋ ይዕድመኩም። ኣብ ዝመፅእ ቪድዮ ካብዚ ስፍሕ ዝበለ ብዙሕ ሚስጥራት ናይ ዓወትን ናይ ህይወትን ክንርኢ ኢና። ሰሰናዮ። ዕዉታት ሰባት ብሓንሳብ፣ let's go! ንስኻ ብሉጽ ኢኻ፣ ንስኺ ብልጽቲ ኢኺ፣ ሎሚ ብልጽቲ እያ፣ ንሕና ብሉጻት ኢና። ምኽንያቱ ንሕና ብኣምሳል ፈጣሪ ዝተፈጠርና ብሉጻት ሰባት እምበር እንስሳ ኣይኮናን። ዝመጸ ተመጸ ኣይሰዓርን፣ ዘጋጠመ ተጋጠመ ተስፋ ኣይቆርጽን። ንኹሉ ስዒረ ኣብ ዓወት ክበጽሕ እየ። ምኽንያቱ ፈጣሪ ኣብ ህይወተይ ክጥቀመሉ ካብ ዝኽእል ንላዕሊ ኣእምሮ ሂብኒ እዩ። ስለዚ ተራ ህይወት ተለማሚደ ኣይነብርን። ንዓይ ብሉጽ ህይወት ይግብኣኒ እዩ። ነዚ ኸኣ ዝኽፈል መስዋእቲ ብምሉኡ ክኸፍል ድሉው።